ሰላም ተኸታተልቲ መደብና፣ ሰላም ንዓኹም ይኹን እናበልና ምስ ትሕዝቶና ከነላለየኩም። በዚ ዓቕምና ከመይ ጌርካ ዓወት ትቆናጸፍ ነጥብታት ሒዝናልኩም መጺና ኣለና። ዘቕርበልኩም ሳሚ እየ፣ ሰናይ ምክትታል። ደቂ ሰባት ኣብ ህይወት ብዙሕ ሸቶታት መዲብና ክንዕወት ኢና ንደሊ። ከምዚ ኸማይ ክትዕወት ሃረር ትብል እንተኾንካ፣ ሃረር ትብል እንተሃሊኺ፣ ኣብዚ ሕጂ ብሓንሳብ ክንዕወተሎም ዝኽእሉ ነጥብታት ሓቢርና ክንርኢ ኢና። መጽናዕቲ ከም ዝብልዎ፣ ብትሑት ደረጃ ፐርሰንታዊ ክረአ ከሎ፣ ሕልምታቶም ኣብ ግብሪ ዘብጽሕዎ ውሑዳት ክኾኑ ከለዉ፣ ካብኣቶም እቶም ዝበዝሑ ከኣ ብርግጽ ክንዕወት ኢና ዝብሉ እዮም። እምበኣርከስ፣ ከመይ ጌርካ ኣብ ዓወት ከም ትበጽሕ ክንግንዘብ ኢና። ሰናይ ምክትታል። ቁጽሪ 1፣ ኣብ ህይወትካ ሸቶ ማለት ዕላማ ክህልወካ ጽቡቕ እዩ፣ ግን ካብ ዓቐን ንላዕሊ ኣይትግበሮ። ምኽንያቱ ይበዝሓካ እሞ ሽዑ ናትካ ኣተኩሮን ሓይልን ይጽንቀቕ። ኣብ ዕላማኻ ካይ ኣብጽሓካ ኸኣ ኣይክትዕወትን ትኽእል። ስለዚ ንሽቶታትካ ኣይተብዝሕ። ናይ ገዛእ ርእስኻ ሕልምኻ ሰዓቦ። እከለ ከምዚ ገይሩ፣ ኣነ ኸኣ ልክዕ ከምቲ ናቱ ክገብር ኣይትበል። ናትካ ክትዕወተሎም ከተግብሮም ትደሊ ደኣ ግበር። ንኣብነት ዓርክኻ ደራፋይ ክኸውን ስለ ዝደለየ፣ ንስኻ ኸኣ ልክዕ ኣይኮንካን ከምቲ ናቱ ድሌት ክህልወካ። ብልክዕ ንስኻ ትደልዮ ሕልምኻ ኣስተግብር፣ ስርሓሉ፣ ዕላማኻ ክትወቅዕ። ሳልሳይ፣ ካብ ክትዕወተሉ ደሊኻ ዝፈሸለካ ኣይትድገም፣ ወይ ከኣ ገለ ነገራት ኣመሓይሽካ ክትዕወት ጽዓር። ንኣብነት ውሰድ፣ መምርሒ ማኪና። መምርሒ ማኪና ከተውጽእ ምስ ቤት ትምህርቲ ማኪና ተላሚድካ። ገንዘብ ልዕሊ ዓቕምኻ ኮይኑ፣ ማለት ከቢሩ፣ እንታይ ጌርካ ከም ትዕወት ምሕሳብ ኣገዳሲ እዩ። ምስ ዓርክኻ ወይ ስድራኻ፣ ፈታዊኻ ወይ ከኣ ብሕሳር ግላዊ ተለማሚድካ ክትዕወት ክትጽዕር ኣለካ። ስለዚ ኣብ ጉዕዞ ህይወትካ ምኽላፍ ክገጥመካ ንቡር እዩ። ግን እንታይ ምስ ትገብር ደኣ ክትዕወት ይከኣል ኢልካ ሕሰብ። ራብዓይ፣ ሓሲብካዮ ዘለኻ ዕላማኻ ንኸተማልእ ኣበይ፣ መዓስ፣ ግዜ ፈሊኻ መድበሉ። ልምምድ ግበር። ሓሲብካ ዝገበርካዮ፣ ኣርቂቕካ ዝመተርካዮን እቲ ይሓመ እቲ ይሓና ስለ ዝኾነ። ቋንቋ ክትመሃር ምስ ትደሊ፣ መጽናዕትኻ ፍሉጥ፣ ትጻወተሉ ፍሉጥ፣ ከምኡ ኸኣ ትድቅሰሉ ፍሉጥ ምስ ትገብሮ ኢኻ ንዕላማኻ ክትወቅዕ ትኽእል። እዚ ሓደ ኣብነት እዩ። ሓሙሻይን መወዳእታን፣ ንዕላማኻ ኣብ ክንደይ ከም ትውድኦ ግዜ ግበረሉ። ምኽንያቱ ተዓዊትካን ኣይተዓወትካን እባ ክንፈልጥ። ተዓዊትክን ኣይተዓወትክን እባ ክንፈልጥ። እንተዘይኮይኑ ደኣ ኣብኡ ዲኻ ክትኸርብ ትኸርብ። ማለት ዴድላይን ምግባር ጽቡቕ እዩ። ኣብ ዓወት ክትበጽሕ ብተገዳስነትን ንቕሓትን ልምምድን ኣይነቋርጽ። ሰናይ ዓወት። የቐንየልና ስለ ምሳና ሓቢርኩም ዝጸናሕኩም። ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ምሉእ ኣሳልጦ ንምነየልኩም። ካብ ደሊና ቲቪ ሃናጺ ርእይቶኹም ኣብ ምቕባል ድልዋት ኣለና። ስለ ምትብባዕኩም ኣዚና ኢና ነመስግን። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰሰናዩ ንዓኹም።